سلام كما يوعدكم خبركم تحتاتلتنا نلومي إسراء حملة استدالو زيناتات وشتن وطعن حيزنا لكم قريبنا لنا بيتروس منكسي أرست زينا قدام منستر أبي أحمد أبي إرتراز قبرنا إسراء مبصح زازيمو حزبا وفياتات المسسان معكن مخاطر كوفيد-19 يقتل الله عبد زبطات سمين أو كهي بحرن ما كدن نصقمات وقنات دقف تغيرو حورات إمارات عربنا بلانيت مارس نايف لما منكركر ليخا عبد سوريا بستخايد متكعت بومب وحدو شعات سبات تغتيلهم إيران عراقا كل ما داو زمدنا انكدم فعا كم تسمع معا تقاليتهم بريزيدنت إسياس أفوركن قدامي مينستر فدرالاويت ديمقراطية ريبابليك إثيوبيا دكتور أبي أحمد تمالي عسر شاعة حملة أب كركبة زواجاش باركا نزركب بروجكتات لمعات حر الشابتهم كلتين مرحتي بمكاينن هليكوبترن سفحات ديغا كركبة توالي لزولو ماين معلون لمعات استدالو مريتن تحت أرسن كمون أبتي كابي زركب بمتاي كلمع زغل كبابيتات تعزيبهم كلتين مرحتي كركبت نمبصح بمعرفة نفرت سوا أب زاتولو عززي ما أكل تمرتن سلطنان سوا ناي كبري أقباب لا غيرمولم أب سوا أبزي تصنحل دما نسنة سرعات مرقة مبل 33 زوريا هاقرا أقلقلوت لما مودوز نورو سلفنياتات نزغربو سلفي تعزيبهم قدما مينستر أبي أحمد ناي كلتا معلتي عوت عودة فتسيمو تمالي أماسيون ناب أديس أبا تمديسو أبزي ناي كلتا معلتات مبصح بريزيدنت إسياسن قدما مينستر أبي أحمدن أب كلتاوي زباون أهقران قدات أب زكايدو سفحين كفوتن ذاته كلتاو زمدنان متحبارن نمقلبات كومون زباو متحبار قرن أفريكا كون نمقبار استجمر سراح نمحيال أبرس مسم معم أب زباتات دوبن قاشبار كان سلاسل زلو بروجكتات لمعات تعزيبهم مع كان مخاطر كوفيد-19 مسسانا بوشتها غير وصان استجمر حزبا وفياتات يقتل كم زلو علتاو صبصاب منستر تعنا فليتو نستوى هذا زيناو صبصاب سامسون هايله بمسرت تصبصاب ኤርትራውያን ተቀማጦ እስራኤል ደቅ ሓደ ልቢ ኣብ ርእስቲያ ቀዲሞም ዘዋጽዎ $8,000 ብተወሳኺ $32,000 ሰራሕተኛታት ኩባንያ ዓደና አስመራ 125,110 ናዕፋ ሰራሕተኛታት መምሕዳር ንኡዘባ ማይምነን ሰራሕተኛታት ሓውሲ ከተማ ማይምነን 55,393 ናዕፋ ሳንዱቕ ልምዓት ሓሽሻይ 20,000 ናዕፋ መምሕዳር ከባቢ ኣሸራ 10,000 ናዕፋ ሰራሕተኛታትን መምህራንን መዋዕለ ህፃናት ታቢላ ድማ 7,661 ናዕፋ ኣብ ሕሳብ ሃገራዊ ባንክ ኣታው ገይሮም بتمساسالي محبر متحققاز بعالق زابيهر دق شحاي تكال مغوغو راهيل زكارياسن محبر متحققاز كيدان مهرت حداس سنبلن ككل تشحن عفا بيت اربت عنصيتن حصينن فصم ابرهن محبر متحققاز قدس جيورغيس عد بحرو تقمات اسمران حد شحن 500 نعفا مكفافلت شغارا ختما كرن محبر متحققاز قرقوس عارزات أمات أسمرة محبر متحققاز قدس ميكيل تطرات تكال ولل فاشن ستايل بروموشن ايتي سنترن سراحات بيترو ازيب ابراهام دما نفسه كفهم حدش حنا عفاوفيم بزي كازي بيت صربت حصينن عنصيتن اسكندر حاغوسن مواله صادات حجرن دما بدمر حدش حنا عفاه ابركيتم الله أب زبطات سميناو كيه بحرن ما أكل النصقمات وجناز تفلالي دقة في جبر الله بز مسرت محبر حربينات سنقولان كينات إرترا أب كتما ناقفة نزركوا إسران حمشتن صقمات عبالاتو إسرا شيء ناقفة مغارهم أبنو زبان ناقفة زركبا أحدر تابعات تمرتي صابران أسمودن بوغنن 83 سدرا بيتات نبرت من محدرات كبابي باغلا اندلال ماريتن لابان 4 كنتال أخلن كالي هلقت نقرات لجيسان بتمساسالي محبر حارستت دوغولي 10 كنتال أخلن كالي عينتا ودقفن صقمات دقف كهبن كله أب كتما باتع زركبو نقارو زواصو لعلي 7 كنتال أخل دما بتمساسالي تخفافيلون بزي كازمان سياسة راحتيناتات منستر هابت بحري 6 كنتال أخلي بمعداق أب حموشتا من محدارات كبابين وزوا باتع نزركبو 10 صقمات سدرا بيتات مغاريهم
ኣብ ዞባ ማእከል ንዞባ ጋላ ነፍሒ ኣብ ኩትማ ውሊዕ 300,000 ናቕፋ ንጽጉማ ስድራ ቤታት ክካፋፈል እንከሎ ኣብ ምምሕዳር ከባቢ ዓዲ ጓዕዳድ ብዝተፈላለዩ ወገናት ዝተዋፅአ 22,000 ናቕፋ ደገፍ ንዘድልየን ስድራ ቤታት ተዋሂቡ ኣብ ንዞባ ሰረጃ ድማ ነገበርቲ ሰናይ ነበርቲ ኳዜን ዓይነታዊ ደገፍ ክገብሩ እንከለዉ ኣብ ምምሕዳር ከባቢ ማያንበሳ ንኡስ ዞባ ኣኽርያ ዝተወፈየ ልዕሊ 31,000 ናቕፋ ንጽጉማት ተዓዲሉ ኣብ ንዞባ ዓዲ ቀይሕ ምምሕዳር ከባቢ ሳፊራ ዝተዋፅአ ኣስታት 15 ኩንታል እኽሊ ብተመሳሳሊ መንገዲ ንጽጉማት ስድራ ቤታት ተለጊሱ ኣብ ንዞባ ፎሮ ሓረስቶት ምምሕዳር ከባቢ ሓድሽ ካብ ከበሳ ዝወረደ ወሓይዝ ብምእላይ ምህርቶም ንምኽባት ብወፈራ ምእለይ ውሕጂ ይጽጉኑ ኣለዉ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም ኔሪና ብዛሃብ ሓበሬታ ኣስታት 700 ሄክታር ምእለይ ውሕጅ ከም ዝለምዕ ብምጥቃስ ንሓይሊ ናይቲ ዝወርድ ወሓይዝ ኣብ ግምት ብምእታው ናይ ማሽነሪ ደገፍ ወሳኒ ምዃኑ ገሊጹ ኣብ ዋሃቲ ናይቲ ወፈራ ብወገኖም እቲ ብሩዋታት ዓሊገደ ሓዳስ ኩማይለን ካልኦትን ዝወርድ ወሓይዝ ናይ ምእላይ ስራሕ ዓመታዊ ዘካይድዎን ኣህላኽን ስለ ዝኾነ ዘላቒ ፍታሕ ንኽረክብ ዝምልከቶም ኣካላት ቆላሕታ ክህብዎን ናይ ማሽነሪ ደገፍ ክገብሩሎምን ተላብዮም ዝኸበርኩም ተኸታተልቲ ዝስዕብ ዜና ወፃኢ እዩ ደጊምና ንምክትታልኩም ብኽብሪ ንዕድም ፈረንሳ ጀርመንን ኢጣልያን ኣብ ልዕሊ ሊብያ ጸኒዑ ዘሎ እገዳ ኣጽዋር ንዝተሓሳ ግዳማውያን ሓይልታት እገዳ ከጽንዓ ከም ዝኽእላ ጠንቂቐን መራሕቲ ሰለስቴን ሃገራት ብ18 ሓምለ ኣብ ከተማ ብራስለስ ድሕሪ ዘካይድዎ ስልሳዊ ርክብ ኣብ ዘውፅኦ ሓበራዊ መግለጺ ኣብ ሊብያ ዝግበር ዘሎ ግዳማዊ ምትእትታው ከብቅዕን ብሕቡራት ሃገራት ጸኒዑ ዘሎ ናይ ኣጽዋር እገዳ ክኽበርን ኣተሓሳሲቦም እቶም መራሕቲ ወሲኾም እቲ ብባሕሪ ምድርን ኣየርን ዝግበር ዘሎ ምጥሓስ እገዳታትን ምትእትታው ግዳማውያን ሓይልታትን ምስ ዘየብቅዕ ብደረጃ ኤውሮጳዊ ሕብረት እገዳታት ንምጽናዕ ድልዋት ምህላዎም ኣጠንቂቖም ፈረንሳ ጀርመንን ኢጣልያን ነዚ መደንቅቓት ኣዚ ዘውፅኣ ኣብ ወሰናስን ስትራቴጂካዊት ከተማ ስርት ኣብ መንጎ ተጻረርቲ ሓይልታት ሊብያ ሓድሽ ግጭት ክብገስ ከም ዝኽእል ኣብ ዝእመተሉ ዘሎ እዋን እዩ ፈረንሳ ትርከበን ሃገራት ምዕራብ ኣብ ፈለማ ቅልውላው ሊብያ ምትእትታው ብምግባር ነቲ ኩነታት ከም ዘጋደድኦ ኣይርስዓን ኣብ ሊብያ ተፈጢሩ ብዘሎ ውጡር ኩነታት ሰራዊት ሃገሩ ኣብ ተጠንቀቅ ክጸንሕ ትእዛዝ ኣመሓላሊፉ ዘሎ ፕሬዚደንት ግብፂ ዓብዱልፈታሕ አልሲሲ ብወገኑ ግብፂ ኣብ ሊብያ ቀጥታዊ ወታደራዊ ምትእትታው ከተካይድ ከም ትኽእል ዝእምት መግለፂ ምሃቡ ይዝከር በዚ ድማ እቲ ኩነታት መሊሱ ክኸርር ከም ዝኽእል ወታደራውያን ተንተንቲ ይእምቱ ግጭት ሊብያ ብሰንኪ ግዳማዊ ምትእትታው ናብ ዝኸፈ ኣንፈት ኣምሪሑ ከም ዘሎ ምስቲ ጉዳይ ቅርበት ዘለዎም ወገናት ይሕብሩ ሕቡራት ኢማራት ዓረብ ሎሚ 20 ሓምለ ናብ ፕላኔት ማርስ ናይ ፈለማ መንኮርኮር ከም ዝለኣኸት ማዕከናት ዜና ቃሊሐን እዛ ካብ ጃፓን ዝተላከት ቴክኖሎጂካዊት መሳለጢ ኩነታት ኣየር ማርስ ኣብ ምጽናዕ እትነጥፍ ምዃና ክግለጽ እንከሎ ኪላታት ጠፈር ሕቡራት ኢማራት ዓረብ መብርሂ ሂቦምሉ እዚ ታሪኻዊ ተባሂሉ ዝተገልጸ ጠፈራዊ ተልእኾ ሕቡራት ኢማራት ዓረብ ናብ ማርስ መንኮርኮር ዝለኣኸት ናይ ፈለማ ዓረባዊት ሃገር ክትከውን ኣብቂዕዋ ኣሎ እታ መንኮርኮር ኣብ ወርሒ ለካቲት 2021 ናብታ ቀያሕ ፕላኔት ክትበጽሕ ትጽቢት ይግበር ብተመሳሳሊ ቻይና ኣብ መወዳእታ ዝሒዝናዮ ዘለና ወርሒ ናብ ማርስ መንኮርኮር ክትልእኽ ወጢና ከም ዘላ ይፍለጥ ኣብ ማርስን ካልኦት ናይ ጠፈር ኣካላትን ዝግበር ዳህሳስ ንምህናፅ ስፍራታትን ምርባር ጸጋታትን ሓጋዚ ምዃኑ ኪላታት ይገልጹ ትማል 19 ሓምለ ኣብ ሰሜናዊ ምዕራብ ሶርያ ብዝተኻየደ መጥቃዕቲ ቦምብ ውሕዱ 7 ሰባት ከም ተቐትሉ ማዕከናት ዜና ቃሊሐን በቲ ኣብ ከተማ ኣውራጃ ሓለብ ኣብ ትርከብ ከተማ ዓዛ ዝተፈጸመ መጥቃዕቲ ሩስያ ዝርከቦም 85 ቆሲሎም ብምህላዎም ቁፅሪ ምዉታት ከይዛይድ ዘስግእ ኮይኑ ኣሎ ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን ኣብ ዞባ ሓለብ ሽበራዊ መጥቃዕቲ ክፍጸም ናይ ፈለማ ከም ዘይኮነ ዝሕብሩ ጸብጻባት ብሰንኩ ሰብኣውን ጸጥታውን ክሳራታት ከም ዝወርድ ይጠቕሱ ኣብ ሶርያ ኣብ 2011 ብዝተኸስተ ወተሃደራውን ጸጥታውን ቅልውላው ልዕሊ ፍርቂ ሚልዮን ሰባት ከም ተቐትሉን ሚልዮናት ከም ተመዛበሉን ይግለጽ ግዳማዊ ወተሃደራዊ ምትእትታው ሓደ ካብ ቀንዲ ጠንቅታት ናይዚ ኣብታ ሃገር ተፈጢሩ ዘሎ ኩነታት ምዃኑ ተንተንቲ ፖለቲካ ይሕብሩ ኢራንን ኢራቅን ኩሉ ሜዳዊ ዝምድነአን ከደንፈዓ ከም ተሰማማዕ ተገሊጹ እቲ ስምምዕ ትማሊ 19 ሓምለ ኣብ ኢራቅ ናይ ስራሕ ምብጻሕ
ንምፍጻም ዑደት ዘካየደ ሚኒስተር ጉዳያት ወጻኢ ኢራን መሐመድ ጃቫድ ዛሪፍ ምስ ላዕለዎት ሰመዝቲ ሃገር ኣብ ዘካየዶ ርክብ ተበጺሖም ክልቲአን ሃገራት አንጻር ሽበራ ዘካየዶ ሓበራዊ ጻዕሪ ካሕይላ ኣብቲ ርክብ ተራዳድየን ብዘይካዚ ኢራቅን ኢራንን ቁጠባዊ ዝምድናን ብሓፈሻ ዘካየዶ ንግዳዊ ምልውዋጥ ድማ ብፍላይ ንምዕባይ ከም ዝሰርሓ ገሊፀን ኣለዋ ብኻልእ ወገን ሚኒስተር ጉዳያት ወጻኢ መሐመድ ጃቫድ ዛሪፍ ንቀትለት ላዕለዋይ ኣዛዚ ሰራዊት ኢራን ጀነራል ቃስም ስሌማኒ ኣመልኪቱ ምስ ሰበስልጣን ኢራቅ ከም ተዘራረበ ተገሊጹ እቲ ፍጻሜ ኣብ መንጎ ኣሜሪካን ኢራንን ንጸንሐ ክልታዊ ምፍሕፋሕ ዝኸፈ ኣንፈት ከም ዘተሓዞ ይግለጽ መንነቶም ዘይተነጸረ ዕጡቃት ኣብዚ ዝሓለፈ ቀዳመ ሰንበት ኣብ ሰሜናዊ ምዕራብ ናይጀርያ ብዘካየዶ መጥቃዕቲ ብውሕዱ 23 ወታደራት ሃገር ከም ተቐትሉ ካብቲ ከባቢ ዝተፈነወ ዜና ኣረዲዩ በቲ መጥቃዕቲ ዳሃዮም ዝጠፍአ ካልኦት ብምህላዎም ቁጥሪ ሙታት ክዛይድ ከም ዝኽእል ኣዘዚ ሰራዊት ናይጀርያ ኣሚቶም እቲ መጥቃዕቲ ሰራዊት ናይጀርያ አንጻር ሽበራ ዝቐንዐ ስርሒት ኣብ ዘካየደሉ ዝነበረ እዋን ከም ዘጋጠመ ዝግለጽ ዘሎ ኣብ ሰሜናዊ ሸነኽ ናይጀርያ ዝንቀሳቐሱ ሽበራውያን ዕጡቃት ብሓፈሻ ቦኮ ሓራም ድማ ብፍላይ ብዘካየዶ ተደጋጋሚ መጥቃዕትታት ጸጥታዊ ዘይምርጋጥ ከባቢ እናንቆልቆለ ክመጽእ ምጽንሑ ጸብጻባት ይረድኡ ነቶም ሽበራውያን ንምድምሳስ ዝካየድ ዘሎ ወታደራዊ ስርሒታት ከምቲ ዝድለ ኣድማዒ ከም ዘይኮነ እዮም ነቲ ኩነታት ብቐረባ ዝከታተሉ ወገናት ዝጠቕሱ بريطانيا بقداي رئيس محدار هونغ كونغ ኣብ ልዕሊ ሰበስልጣን ቻይና እገዳታት ምስ ተጽድቕ ተሪር መልሰ ግብሪ ከም ትህበሉ ቻይና ጠንቂቓ ቻይና ነዚ ዘጠንቀቐት መንግስቲ ብሪጣንያ በቲ ጉዳይ ኣብ ልዕሊ ቻይና እገዳ ከጽድቕ ከም ዝኽእል ኣብዚ ሳልስቲ እዚ ድሕሪ ምእማት እዩ ሚኒስተር ጉዳያት ወጻኢ ብሪጣንያ ዶሚኒክ ራብ ብ18 ሓምለ ንማዕከና ዜና ኣብ ዝሃቦ ሓበሬታ መንግስቲ ብሪጣንያ ብጉዳይ ሆንግ ኮንግ ንዝወስዶ ስጉምቲ ዝምልከት እማምን ናብ ባይቶ ከቕርቦ ምዃኑ ሓቢሩ መንግስቲ ቻይና ኣብ ርእሰ ምምሕዳር ሆንግ ኮንግ ዘጽደቆ ሓድሽ ጸጥታዊ ሕጊ ካብ ኣሜሪካን ካልኦት ሓያሎ ሃገራት ምዕራብን ተቃዋሞታት ይገጥሞ ከም ዘሎ ይፍለጥ ኣብ መጀመርታ 2020 ካብ ኤውሮጳዊ ሕብረት ዝወፀት ብሪጣንያ ምስ ቻይና ዘለዋ ንግዳዊ ዝምድናታት ሕልፊ ካልእ እዋን ከገድሳ ምዃኑ ዝሕብሩ ጸብጻባት እዚ ፖለቲካዊ ምትፍናን ናይ መጻኢ ዝምድና ክልቲአን ሃገራት ንግዳዊ ሽርክነተንን ኣብ ሓደጋ ከውድቆ ከም ዝኽእል የረድኡ መንግስቲ ቻይና ኣብ ምብራቃዊ ሸነኽ ሃገሩ ብዝወቅዕ ዘሎ ብርቱዕ ዝናብ ምልኣተ መኸዘኒ ማያትን ኣፍላጋትን ናብ ኣሰካፊ ደረጃ ብምዕራጉ ኣውፂዎ ንዝጸንሐ ናይ ባህርያዊ ሓደጋ መጠንቀቕታ ኣዋጅ ኣትሪርዎ ብንቐንዲ ማእከላት ሕርሻን ምስናዕን ዞባታት ሄናን ኣንሁይን ጃንግሱን ሰንጢቁ ዝሓልፍ ኣስታት 1000 ኪሎ ሜትር ዝንውሓቱ ፈለግ ህዋይ ልዕሊ ዓቐን መሊኡ ምህላው ዝጠቐሱ ሰመዚ ሲቪላዊ ድሕነት ቻይና ዓሰርተታት ኣሽሓት ነበርቲ ናብ ውሕስ ከባቢ ከም ዘጋዓዙ ኣረድዮም ኣብ ዝሓለፈ ሰሙን ምልኣት ቀላይ ያንግዚ ናብ ሓደገኛ ደረጃ ብምዕራጉ ኣብ ወሰናስኑ ኣብ ዝርከባ ዞባታት ሁበይን ጃንግሽን ዝለዓለ ናይ ባህርያዊ ሓደጋ መጠንቀቕታ ከም ተኣወጀ ይፍለጥ እዚ ተኸሲቱ ዘሎ ባህርያዊ ሓደጋታት ሓያሎ ዞባታት ቻይና ብሰንኪ ለበዳ ኮሮና ቫይረስ ንዝተሃስየ ቁጠባዊ ዘሕታለ ንምብርባር ጻዕርታት ኣብ ዘካይዳሉ ዘለዋ እዋን ይኽሰት ብምህላው መጠን ዘውርዶ ቁጠባዊ ሃስያ ኣሰካፊ ከም ዝገብራ ይሕበር በቲ ባህርያዊ ሓደጋታት ዛጊት 10 ኣሽሓት ሄክታር ዝስፍሓቱ ናይ ሕርሻ መሬትን ልዕሊ 25,000 ኣባይቲ ክዓንኑ ከሎ ብቢልዮናት ዶላር ዝግመት ቁጠባዊ ክሳራ እውን ከም ዝወረደ እዩ ዝግለጽ ኣብዚ እዋን እዚ ኣብ ሓያሎ ሃገራት ኤስያ ዝወቅዕ ዘሎ ዝናብ ዘስዕቦ ሓደጋታት ዕለቕለቕ ኣማይት ሰባት ከም ዝሞቱን ሚልዮናት ከም ተመዛበሉን ጸብጻባት ይጠቕሱ نلوم قطر استدلوا زينا مساندوا أبزي تزازي ملو برمالتي